اتن خبرن مننتون زحلف TDFن اتن خبرن مننتون واقع زخفل زلو برقدنا حمودن ناي سوليداريتي بصوت بيسميستيك زغونة تحساسبا قال نحرلينا كولكتيفلي دحراي تملوشن عنا يتصلونا مالتي بانديرا تግራይ ገይሩ ይዛረብ ገለ ይብል ዝመጎስ ሓውና ሹዕ 23 يعني انا تانكي انا اربجي እንዳበለ እዚ ናይ ሰላም ዓለም ወስተርን ዝበሃል ወርልድ በብሾ መንሰይካ ከም ማግማ ወጪ አንቀጥቅጥዎ እንታይ እዚ አሸንዳ ናይ ትግራይ ጥራይ አምሲልካ يغرب إفراز بحري يلا حدا سب عبي كتوتت كم زلك خطفة كاتل حساس بخا بمول خسرك كارلو مالت فرم يمن ماينة انتلي نورو اي تشلم تري وازلهم انا فتيمو بعد بيتي اي قتلني لا بدفرت وصي اتزارب زل ደጋግሜ ልጅቱ ተደፍራ ሳይሆን ወድቃ ነው የሞተችው ሰላም ጥዕና ሀበለይ ከመይ ኣለኹም ከመይ ተቕንዩታ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እንሆሎ ማዓንተ ድማ በትልሙድ በሐዱሽ ቪዲዮ ተራኺብና ለና ኣብ ናይ ሎም ማዓንተ ቪዲዮ ሕልፎት አሸንዳ መሰረት ብምግባር ብዙሓት ዕላላትን ወግዕታትን ኣለውና ማለት እዩ ክሳብ መወዳእታ መደቢኹም ሳና ጸኒሕኩም ኣብ መወዳእታ ድማ ነቲ ቻነል ሳብስክራይብ ጌርኩም ሓደሽቲ ቪዲዮታት አፕሎድ ገብር ከለኹም እንታ እናባኻትኩም ከወጽሑ ድማ ነዚ ናይ ደወል ምልክት ብምጥዋቕ አባላት ክትኮኑን ርእይቶኩም ገድፍኩም ክትከዱን የጽዋዕኩም ማለት እዩ ናብ ናይ ሎም ማዓንተ ቪዲዮ ክንሰግርና አሸንዳ ናይ ትግራይ ጥራሕ ይኮነን ዝብል ቪዲዮ እዩ እስማዓዩ ንምንታይ እዚ አሸንዳ ናይ ትግራይ ጥራይ አምሲልካ يغرب بفلاي بقلقة إفرانك ريحلها في كابتي تجراي نسأل بفلاي ببين أنا نمسأل قلة ساكم نيبعلم خلق بهالخمسة لون نحن خلق بهالخمسة لون زعينته كاب تجراي مالت ناي تجراي أمثيل كاي زغل كم زسي كاي تسب كم ناي تجراي يروسوا له أتقع بينه طيب زدلي فرصفون ناي تجراي بهالبهلي يلا ناي إفراز بهالكل بهالي يلا كم تزاربت تجرنيا حدا يتبهلنا حدا أقوانا حدا أنا بابرانا كله حدا هزبينا لازم تجراي زقبر أم كلها يفهمانوت مالي لازم تتزارع باي تجرنيا الزمن لو يحلو حدا عينة بهلي عينة هيمانوت تزبزح مالتي اتزبزح مالتي الى اتقلصو زلا مالتي خمس تقلصو زلا حفتنا اب تفتاو توك شو ينهي زبزح الى اتقلصو فتينا زلا انا جن زبزح يكونكم زبله زبزح مالت 50 ميتاولكم مش معري بحال مش 67 كباب زلوخا ازي زبزح كفالو يخالك تقلصو مالت 67 ميتاويت جن يكونن انا ريه مالتي ابهلتات ناسي 67 يكونن 9 10 ريه زلوخ مالتي تقولولنسي من البات 10 تقا كاب سفالالي كبابتات ستور كالي بهالغا خلوكا سلازغل كلوكا ايو بوغن تግራይውን ካብ ካልኦት ከባብታት አምሓራን ዓፋርን ካልኦት ዝወሰድዎም ኣለዎም ካብ ካልኦት ከባብታት ኢትዮጵያውን ማለት እዩ በወገን ኤርትራ ድማ ካብ ካልኦት ከባብታት ካብ ባዕዳው መግዛእቲ ጤልያን ቢሉ ካብ ካልኦት ውን ዝተሓወሰን ዝተሓንፈፀን ኣለዎ ማለት እዩ ብዙኾነ እዚ ኩሉ እዚ ከም ዘለዎ ኮይኑ ኣስታት 50 ማለት ስነ ቁጠባዊ ክብል ከለኹ ኣቦይ ስነ ቁጠባዊ ምሕደሩ እንታይ ይመስል እዩ ባህላዊ ክብል ከለኹ ኣቦይ ኣብቲ ናይ ባህሊ ዘንጸባርቀሉ መንገድታትን ማሕበራዊ ኣነባብራታቱን ሶሻል ላይፉ እንታይ ይመስል ዝብል እዩ ፖለቲካዊ ክብል ከለኹ ተካይዳ ተቀላልሳ ንሓደ ዓማጽ በከመይ ትምክቶ እንታይ ተቀበሎ ላይ ተቀበሎን ወዘተ ዝብሉ ኩሎም ነገራት እንድሕር ዳ ፍትሕ ተጣሚሙ ወይ ከ አንተ ተጠዊካ እንታይ ትገብር ከመይ ጌርካ ንዕተወግዶ ገለ ዝብሉ ነገራት ማለት እዚኦም ብሙሉም ሓዊሱ ካሊውን ኣብ ኣታኻኽላ መንግስቲ ኣብ ፈራርስኡ ኣብ ግብርን ስነ ስርዓት ኣታኻኽባ ግብርን ብዙሓት ነገራት ኣለዎ ማለት እዩ እቲ ካሊ ብቋንቋ ኣቢልካ ክትሪኦ ከለኻ በተዓባብያ ንሓደ ሰብ ተወዲዱ ክሳብ ዝዓቢ ክሳብ ዝመውት ገብሮ ብሙሉእ ዘሎ ኣብቲ ናይ ህይወት ጠለባት ወይ ከ እቲ ላይፍ ዲማንድስ حد معلتاو تجبرو اكتيفيتي يمساسل لا يمساسل نزي كل خاتدمر زي كل خاتدمرو خلخا زمساسل مالت زخونسي افلالاي زلو جن كا مالتي حدا عينتي بزح منم زفلالاي رانا نحنا زفلالا انا وعلي ري فلطني ابتي ماسل ابتي ماس ابتي ملكسن فقرانا لابتي ون يلكسني فقرنا ابتي ጭራዋት አለ بفلاي كازوا دبب كم تزولو تخابتاتنا تخابتنا تصل بوتا سلا زخونه استفلالاي بحالتات አለው ካው ዝወጹ ብዙሓት ሰባት አለው ክሳብ ዝሃለው እዚ ናይ ትግራይ በብ ከባቢ ሕጂ ورفليفلي أتقرأنا عبنت نيرايا كريو جتكادنا ولا تدرسي كونا وناي تنبين رايو أب إرتراون كوبلو أب إرترا حجي أبسمجانا عزلو عدرا الخان أب نالبات كليل كامس كان يفحري كونن حلالي ولا عدوي حدا إنه عدوي كم تناس مجانا I don't think صهم أصفان هم أي كونكو أي مثلا كومي كونن أقلون كوبو كله يخلي ولا كليل كامس كركاسي كوبو كله يخل تدرافع مالته إذا حجي كمزي ولا تبع إعلان بعلهم
حجي قابليو مور دمق إلي واتس قابل إساس يبل كم تحسوها خمس بالكون اسمه ترالو مالك حدا سب مجمرتا اندحر حالواتكا عبي كتوتت كم زلك خطفه كاتريلو خغبرو زلو من مخانكا امنتاي كم ترغص ازراربخا تحساسبخا بمولو خسرقك كالو مالت ليبا خسرقك تخوينو مبزحتو غزي حدا ليباسي اب زخونه شو مالتيو ستيف هاربي مالتيو ابناتو شو سي قريبو دحراي نزوم سبات زيوم مولهم كسرقوم انتلو كمي غيرهم سرقو ما يفلطن سلازي كمي غير كا تسرقنا غليلهم كحتو تلو تايل ملسوم نقدم احاكم ايكونكم سرقو مالتيو اتكو تخرتكم امنتاي تدهبو نقدم دحراي بزي እንዳዛረብኩም እንዳለው خالي ነገር ይሰርቆኩም አለኹ ማለት እዩ ሕጂ ቁልፎም ተይተረፈ ክሳብ ዘውጽኡ ይዘይ ተረድኦም ማለት ክራባቶም ክሳብ ዘውጽኡ ይሕሰቡ ስለዚህ እዚ ማለት ስልጡን ሌባ ተባሂሉ ዓለም ሊቀሪቡ ግን ንቀደም ተው ተዛረቦ ዘረባን ዓና ጽቡቕ ምልክትን ኣብነትኒ አትኩረትካ መጀመርታ እንታይ ክትመስል ከም ዘለካ ንመን ትመስል ምዃንካ ትሰረቀለካ دحراي مثل زي يبلكا مسترفكا ناي زغون يكون سب مثلين ملك عند حاسكا غداي كا يخون مالت يبلكا يا خا مجمرتو تي بروبليم كاوزي زبقص بزغونه مسحق يو اسكي نقصلنا زو 23 يعني انا تانكي انا اربجي اندابل ازناي سلام عالم وسترن زبال وورلد ببشو من سيكا كم ماغما وطي انقطقطو ابز ساعات زي انا اتن خبرن مننتو زحلف تي دي افن اتن خبرن مننتو واغا زخف زلو برغدنا حمودن ناي سوليداريتي بصوتي ملول ስለዚህ ሕጂ ንስኻ ናይ ትግራይ ሰራዊት ትግራዋይ ኢኻ ከምዚ ኢኻ ዝብሉ ብዙሕ ነገር እዮም ንሕና ንዑ ኮና ክግደሰል ባንዴራ ትግራይ ገይሩ ይዛረብ ገለ ይብል ዝመጎስ ሓውና ባንዴራ ትግራይ ገይሩ ባንዴራ ከምዚ ገይሩ ሶሊዳሪቲ ዝበሃል ኣሎ ሰልጠነ ሶሊዳሪቲ ክትገብር ትኸይድ ታሊኻ ዝኾነ ባንዴራ ፅንሓካ ክእል እዩ ድሓር ኢሊት ብጣዕሚ ክእልዎ እዮም ከምዚ ምሻለካ ድሕርነት ዝበሎ መሊስናሉስ ክረትዓና ክእል እዩ ንዓና ዝጥዕም ክንጠውዮ እሞ ድሕሪ ብኡ ጌርናስ ንዑ ዘይኮና ክንማጎተስ ነቶም ብቕንዕና ክሰምዕዎ ዝደልዩ ወይ ክስዕብዎ ዝደልዩ ሰባት ሲ ኣብ መንገዲ ክንከትሮም ይትዕላ መለይ ባንዴራ ሒዘ ዝተሰኣልኩ ዝተዛረብኩ ብድሕሪ ገይረዮ መዋዕለይ ከርተት ዝበልኩ ክስእል የብሎም ፕሩፍ የብሎም ኢሊት ዘይግበር ኦሪጂናል ኮን ህለና መለይ 10 ዓመተይ ኣብረሰይ ናብ ኢደን ኣሲረ መለለይ ክኸውን ኣይክእልን ንሱ መረጋገፂ ክኸውን ኣይክእልን ንሱ ናይ 10 ዓመት ሓቀኛ መትከል ሰባተሲ መሪጾም እዮም ዝዛረቡ መሪጾም እዮም ከኣታናቶም ጉዳይ መሪጾም ዝወስድዋ ነታት መስሎም ነገርካ የድህውላ ምክንያቱ ጥቅሞም ንዕንሶም ካብቲ ኤዲት ካብቲ ገለገለኦም ዝጥቀሙ እሞ ኤዲቲንግ እኳ ጽቡቕ ክእለት እንዲዩ ከም ክእለት ማለት እዩ ገንዘብ ትረኽበሉ ትኽእል ግን ኣብ ጽቡቕ ነገር እንተውዒልካ ጽቡቕ ይምበር ነገራት ክትጠመሉ ንሕፈቲንካ ኤዲቲንግ more of valuable ዝኾነ ውጽኢት አይኮን ብዙኾነ ቲ ኤዲቲንግ ምልመማዱ ጽቡቕ ኮይኑ ንሕማቕ ነገርነት ማሕበራዊ ሚዲያ ክትጥቀመሉ ሰባት ጽቡቕ ነገር ክዛረውና ተለው ንሕና ፀሓይ በሪቃ ኢሎም ክነግሩና እንተለው ሙቆታን ብርሃናን ነታ ፀሓይ ገዲፍና ጽላሎታት ፈጥሮ ነገር ጥራሕ እንዳራአና ንኸይድ ዓይነት ፒስሚስቲክ ዝኾነ ተሓሳስባ ገለ ንሕረሊና እቲ ጸገም ኮሌክቲቭሊ ድሕራይ ተመልሹን ዓና ይጽልወና ዝኸውን ብዙኾነ እንዳተጠንቀቕና ትንገብሮ ነገሩን ክንፈልጦ እዩ ዝግባእ ዝብለና ዘሎ ይመስለና ኣሎ ጎበዝ ማለት እዩ ሚጣይ ጽንዓት ይሃብካ ዓወት ሓወይ ይብለለው ስለዚ እንታይ ተዛሪቡሉ ድዩ Abadina the Gibidin, Abadina, ባለቤቴ እችንን ህፃን ልጅ حجيتي تريوا زلخو مالتيو تاقولع ابز حلف سمون بتعم بوزح سب وطيو نع مالتيو حزنو خغلص ندي اون كمدي حزنو زغلصلا صنحه بزحات سبات كا مالتيو بتعمي افاتهم نصبق ነገር ዘይጥቀሙሉ ሰባት አሉ ማለት ሓደ ሰብ ተተዛሪቡ ዓድ ከም ዘባላሹ ዘይፈልጡ ብዙሓት እዮም ሓደ ሰብ ተባእሱ ሰባት ይዓርቕ ብናይ ሓደ ሰብ ዘረባ ብናይ ሓንቲ መጽሓፍ ጥቕሲ ሓንቲ ጥቕሲ ህይወትካ ክትልወጥ ትኽእል ብናይ ሓንቲ ደቂቕ ዘረባ ዝተዛረብካ ህይወትካ ክትመሳቐላ ተባላሽዋ ትኽእል ምዃንካ ብዙሓት ሰባት አይፈልጡን እዚ ማለት ሓያላት ስምዒታት ክገዙኻ ክጅምሩ እንተለው ዘይትፈልጦም ነገራት ምግባር ትጅምር ምዃንካ እዩ ዝኸበደ ነገር ማለት ስለዚ ካብ ስምዒት ነፃ ክንወጽእ ክንክእል ኣለና ማለት ምክንያቱ ብዙሕ ግዜ ተዛሪበሉ ዝኾነ ስምዒት ዘይብሉ ሰብ የለን ግን ስምዒትካ ትእዘዞ የብልካ ክትዕዘቦ ቀሲልካ ድማ ድሕራይ ተረጋጋዕሞ ዝኾነ መልሲ ትህበሉ እንተሓሊፉ መጽሓፉን ከምኡ ዝብል ምሽ ሓደ ግዜ ዝኾነ ሰብ ንሕርዳ በዲልካ በዓልካ ኸይድካ ትዛረቦ ታኾንካ ገለገለልካ ትዛረቦ ካልኣይ ግዜ እንድሕርዳ መሊሱ በዲልካ ካልእ ሰብ ሒስካ ትኸይድሞ ትዛረቦ
ካልኣይ ግዜ ተበዲልካ ማለት ሳልሳይ ግዜ ናይ ሃይማኖት መራሕቲ ዝኾኑ ቤተክርስትያን ሒዝካ ትኸይድ ማለት ብዙሓት ሰባት ዓበይቲ ዝኾኑ ሰባት ሒዝካ ትኸይድ ሞ ትዛረቡ ማለት ሰለስተ ግዜ ትዛረቡ መበል ሳልሳይ ትገድፎ እዩ ዝብለካ ትገድፎ ማለት ትጥንጥኖ በቃ እዚ በቃ ትርስዑ ማለት ክትርስዑ ይግበእ ሓደ ሓደ ሰብ ማለት ክሳዕ ዝኽእል ባህረት ኣለዎ ስለዚ ካብ ሰለስተ ግዜ ተሓሊፍ በይንኻ ውግዕካዮ ገለ ንሕና ግን ሎም እንታይ ንገብርልና ማለት ቶሎ ሪኣክቲቭ ንኾን ኣለና ሓደ ካብቲ ንወልዑ ድዩ ኣይፍለጥን እቶም ወለድና ነዚ ዓለም ዚ ዝገዝኡሉ ነገር ናይ መወዳእታ ዓብይ ዓስብ ዝረኸቡሉ ነገር እንተልዩ ኣብ ባህሪ ወለድና ውሽጢ ትዕግስ ዝበሃል ርእስኻ ምድናን እዩ ክትኩትኩት ወይ ከዓ ክትውቅዕ ከለኻ ድንን ምባል እዩ ማለት እዩ ስለዚ ንሳቶም እንታይ እዮም ዝብሉ ብፀባይ ብዙሕ ፍረ ዘለዋ ኦም ርእሳ ተደንን እያ እዮም ኢሎም ዝገልጹ ምክንያቱ ይኸብዳ ስለ ዝኾነ ብዙሕ ትምህርቲ ብዙሕ ፍልጠት ዘለዎ ሰብ ብዙሓት ሰባት ድላዮም ክዛረቡ ከለዉ ንእሽለይ ርእሱ ኣድንን የብል እዩ ማለት እዩ ስለዚ ከምዚ ክንከውን ኣለና ብዙሓት ሰባት ግብዒ ይዛረቡ ብዙሓት ጭካነ ይዛረቡ ቆንዮም እዚኣ ከዓ በዓልቲ ቤቱ ነቲ ቀታሊ ዝተባሃለ እያ ማለት እዩ ከምዚ ትሪእዋ ዘለኹም ኣነ ፈፂሙ በዓል ቤተይ ኣይቀተለን ኢላ ብድፍረት ወፂኣ ትዛረብ ዘላ ሓቅነት ኣለዎ ዲት ትዘረባ የብሉን ኣምላኽ ወሓሱ ግን ንቕፅል ኢና የመድፈርም የምንም አይነት እንትን ሊኖረው አይችልም በቃ አይደፍራትም ይሄንም ረግጬ ምነግር የ10 ዓመት የትዳር አጋሪ ነው ባህሪውን ታውቃለች አበቄም ታውቃለች እኔ ማውቃለሁ እንዲህ አይነት ባለየውንን አሰቃቂ ነገሩን እንደማይፈጽመው እኔ ስለማውቅ ነው ከምን አንፃር ነው ታዲያ ይሄ ነው ምትይ ምንም ቢሆን አሁንም ቢሆን ምነግርህ ደጋግሜ ልጅቱ ተደፍራ ሳይሆን ወድቃ ነው የሞተችው ወድቃ ከሞተች ለምሳሌ ሰው ሕጂ ደጋጊመ ዝነግረካ ኣነ ምሳይ ፀንሐ ወድዓ ናይ 10 ዓመት በዓል ቤት እዩ ሰብኣየ እዩ ከምዚ ዓይነት ባህሪ ሪኤሉ ኣይፈልጥን እየ ፈፂመ ምናልባት ሓድሽ ባህሪ ከውና ይኽእልን እዩ ኣይደፍራኒ ይብለካ ኣለኹ በዓልቲ ቤተይ እውን ትፈልጥ እያ ከምዚ ዓይነት ስብና ኣይነበሮን ትብለላ ሕጂ ንሱ ከዓ ስለዚ ከመይላ ዳ ሞይታ እንትብላ እንተሎ ወዲቓ ሞይታ እንተኣመንካ ኣሚንካ እመን ኣይተእመን ወዲቓ ሞይታ ትብለላ ሕጂ ንሱ ድማ ሓታ ዘሎ ሕቶ ክትሰምዑ ኢኹም የተለያየ ምክንያት ሊሞት ይችላል ግን ወድቃ ከሞተች ይሄ ሁሉ ማስረጃ እሺ ያሜኑን ታዩ የፈለገ ህይወቱ ማስረጃ ከየት መጣ ነው የምትዩ የፈለገ ህይወቱን ቢሆን አሁን በመሰከሩት አይነት እንትን ሂደቱ እየቀጠለልን ነው ትክክለኛ ፍርዱን ዳኛዎች ይዘውታል ያለውን ነገር እነሱ ያሳውቃሉ መጨረሻ ላይ ማለት ነው ምክንያቱም ይግባኝ ከጠየቅ ይግባኝ ተቀባይነቱን አግኝተናል ወደዛኛውም እነሱም እንደዚሁ ተደፍራለች ብሎ ሊልኩትም ይችላሉ ይግባኝ ዝብል ናብ ሕጊ ኸይድና ቀሪብና ሓቲትና ኢና ክሲ ቅንሰሉ ማለት 25 ዓመት ብዙሓት ሰባት ካብ ዝገርመኩም ኣመና ብጣዕሚ እዮም ተቆጢዖም ዘለውት ጉዳይ ብዙሓት ሰባት ብጣዕሚ ዘቆጥዑ ጉዳይ ንሳኻ ኣይቀተለኒ እያ ትብል ዘላ በዓል ቤተይ ቀተለኒ እዩ ትብለላ ሕጂ ኣብዚ ክልተ ነገር እዚ ኣይትፍረድ እዩ ከይፍረደክ ዓይን እንተዘይሪኣ ምስሊ ኮይንካ ጠጦ ክትብል ኣይትኽእልን ሚድያ ስለ حسكون أيخون نجن نايكل زربا مسمع صبوي مثلا أوريدي سمع له تزربا كله مهنياته حق النت على حدث بندي حتركب تغل حق حنتي قلت يتخون كلتا قرانا من قدوني بلن حنت من قد أزلتها بزخونه حق جنك سعري زي هتانيا بتاع معيش ليا أبو زح نجار زي بس حتيا نايزي دم المنفس نزل ألم لا تصوع عايزين بركبين نجار يوم مالتيو أبو هيبن أب تي في إس قريب ولا لوس كنسمعيه لأنه واحد انتخار أخيرا مجرشو عم نقد خنقرو سلازخول ردا سلازي ولو بين سلازي قعاز حدا نقر كيخون عاوزين نقر إلهم نقيروني نتنقرني أير غير نقصدني غوريتو نقصدني بحلوانا ماكينة بزح سعر غيرو أير أي سرخبتن كوجبتن انتن دحرسو من زبل انتن تاشو من بلنا بعلي ماكينة مش حزني ماكينة نازورتو سمراته أو سمرا عير غوريتو عندنا نخيد بزح سعر غيره ونورناي ميزان طابعا تنون تابع حلف تعنس كاخاي تحدثني لهم نشتا يقول عليهمني كاو سمرا مساعة خلقن بررا خمزي لأن بحر دار بزنا طورنا تخنيات شويتي تخفيتنا يفاننا ناي أمارانتن شويتي طورنا تخفيتو بررا ينورن نا قبر وينا قبر خارج كوي خاركون اوريدي نا حزن كي خير جن تزنورنتني ودحري جن مسخونه تزنورا كخير كاكون او بحر دار ايكون كنت اسيرانا بوري وصي كاكوچ زبحر كتما تاسير نيره مكنت مأساري خاطاي نيرو عاود ያው ብትዝነረ እንትንዩ ቀዚዚ ንኹላትና እንትን እንዲዩ ብዙሕ ሳዕቤንን ጠንቅን ዘለዎ እዩ ጉዳይ ማለት ሕጂ ብዙሓት ሰባት ኣቕልል ኣቢሎም ነዚ ጉዳይ እዚ ዝዛረቡ ሰባት ኣለው ማለት ዋጋ ህይወት ብዘረባ ዝትመን ዝመስሎም ሰባት ኣለው
أديخا أنت تقتلاتك وحفتك أنت مويتاتك وقالك أنت مويتاتك ويبوخاكم كابسبك حدا أكل كابتلن تقول أنت قولي لك ترحي خان السمعي زي خطر أدخل مالتي جون دانيال زبهال حدا من أسيلو مالتيو تفولتوا إخم مبزحتكم نسبع الإدريس جبنا جيم يجاوتيهم نسبع اليوني مانيا قلت بهار بزحت سبات الله يجاوتو جيم مالتيو مس علم بوشعهم تاتوني مخاخريهم علم بوشعكم بقاتهم درجة كونتهم بتعمل فل تيك توكريو حجزي أب نمقلنا بشندا بعليهم زخدني رمالتي أب إيربورت قلت عتعقد إيمونا قال يزبل قرص الله تناي حقي أكل كأي تقرص أن قال يقول الله نسخ أقول عليكم من أخوهم قال يلو يزارب الله مالتيو بزخون حجي بزحت سبات كأبز قدايزي مزارب جيروم يوم علم زلون من تأيو جون دانيال كم جعنا زربخ زارب عينورون تي إيرلاين مالت بتاع معبي نجريو مالتون كبر بوتايو سلزي نز بوتازيخا بحقي درجة كتحسوا أي كل نيرو خمزيل كان يمزرب مسلون يلن يقول له بزحت سبات كأتا يمزلو زلو زي أبستفار العادة ولا خل كليو سب زيد ليتو ويجي زخون حقا أكل كتقرصوا أي تخلني حاجة يقول له اسكين سخاتكم مهارات كتلو تقولي خم أوجي بحقوا مدات بزحتمو ننعم على خمريتو أصفروا سبكم مهارة لمن أنت يكم من دين يدال بلاندي تانكن ولا بلين وتاكو كلت بلين وطعيو خيل أنا خد كي خيل الكهات عين كان نزل خاص الذي نحنا عين ورد النزول ولا بلين من ما يكسكس مجمريا وراهم قديچوالو ስለዚህ ከወድቅዩ ወይ ከአት ፕሌንሲ ከወድቅ خلي بسماي تزلو خنታት አየር ጽባይ ኮነን ይዝሎም ዘሎ ነጊርካ ናኻ መጀመርታ ዘውጋዓዮ ወግዒ ቀሪጽ ያነ از ወድቆሉ ምክንያት ዋልሓንቲ የለን ይወለልን ንስኻ አድቻለሁ ይከስከስ አንወርድም ተፈራረሕና ዲኻ ወላ ይውደቅት ብሌን حج حدا سب مالتي بلين مالت ماكينان بلينن كفلت الله مچس تمرت እኮ ነዚ حدا ጊዜ ወሳን እኮ የተፈራረሕና ዲኻ ዘለኻ ሰማይ ገለ حجي ንሱ መራሒኦም እዩ ማለት ተፈትወ ተጸልእሲ ሒዝዎም ዝኸይድ ሰብ ናይ حق ማለት እዩ حجي ሙዙ ዲኻ ላዕልን ታሕትን ክትብል ዝግበካ ወይ ከዓ ንሱ ዝሃበካ መፍትሕ ተቀበልካ ዲዩ ኢልካ ዲኻ ካሊ መፍትሕ ሞንታይ ዳይ መፍትሕ ኮርና ዝኽእል ንሕና እኮ ከምዚልና ኢና ننوي ساعات قصنحنا أنا الكارخة تزارب زلكا سب سبايت حتى بالكا تزارب كازير دا كم خنات لنجن تفرر حنا دي خولا يوضع تودا حجمني حتى تلم زغل ليس አንወርድም እግዚአብሔር ልጆቼ ከ6 ሰዓት እስከ ምሽቱ 4 ሰዓት ቀን 6 ሰዓት የመጣው ሁሉም ሰው እዚህ ጋር የመጣን በ5 ሰዓት የመጣም አለ እኔ የመጣሁበት ነው እኔ 6 ሰዓት ነው እዚህ ግቢ ውስጥ የገባው ሰው ለምን ትደበቃለህ ካሜራ ሳዙር ለምን ትደበቃለህ አይደለም ተው ይለኛል ካሜራ ሳዙር ለምን ይደበቃል ካሜራውን እያየ ተው ይለኛል ካሜራው ምን ይጠቅማል እግዚአብሔር ይጠቅማል ትክክል አይደለም ይጠቅማል ወሰደው በጉልበት አያዳምጣለሁ እሺ እጅን ዞር አድርግልኝ መብትህን መጠየቅ ትችላለህ ጠየቅን የተባልነው ነገር የተወራው 3 ነገር ነው ሪከርድ አለኝ እወጣዋለሁ ግደሉኝ ወንድ ልጅ ነኝ ግደለኝ እወጣዋለሁ ግደለኝ አንዴ ዝም በሉ አንደማመጥ حجي قرص اموتا فيديو خريك ايو قتلني انا خايف لتقول عملتي حجي ابز قول عبز منسي كو زغون حق مزراب نحرد اخوين انا دس بل سمعيت تسمعني ونلت حواس سمعيتون تسمعني اتحدد دس بل سمعيت تسمعني كم عزن دحاريو سب كم عينت مسالات حتى تجميرو زلو سب يغبزالو الى فلي بزبل ملكو عسي دفار يركبالو تمزل دس يبلك خمزي ነገር كون كله اتفلي زبل ملكو عبد حدا وغنو دما ማለት ሕጋዊ አካይዳ ትክክል ዘይኮውን ይኽእል ኣብቲ ኣየር ጣብያ ዘሎ ምግለላ ክንነገረኩም ኣይንኽእልና ሓሶታት ማዓት ኣለዎ እዮም ብዙሓት ነገራት ኣለዎ ስሕተታት ኣለዎ ግን ከምዚ ኢልካ ብድርቕ ዝበለ መልክዑ ድማ ክኸውን ኣይነበሮን ማለት ስለዚ ስሕተት ኣብ ክልቲኡ ቦታታት እዩ ዘሎ በቲን ማለት ተጋጊዮም እዮም ፀባይ ክገብር ነይርዎ ብምርልዳ አንተ ዝፈትሕዎ ነይሮም ናይ ዝኾነ ነገር ተዘረዳድኡ ነይሮም ጽቡቕ ይኸውን ነይሩ ዝብል ኣለኒ ብዝኾነ ግን እቲ ከምዚ ኢሉ ድፍር ዝብል ሕቶ ولا نفلت أي نفلت كم من أسيات من أسيا مبزحات وجزية زفلتنا جري يكون تولو زبل بقطعين بسمعتها والنتن نخجل زمكرو حد نجر فتح خمس إخوة زبل قمت لما لنا نايب عليه إنجليزي أجنة أوني متوارد everything record guys لا من واش عند بقى
መጣናል መመለስ አንችልም ስለዚህ ማለራሽ ልንገር አይ መብቴ ነው እቀርታለሁ ትቀርታለች መብቷ ነው ስለዚህ መሰለ ይቀርጸካ ከለ ከይድ ቅርጽ ይዝብ ዘሎ ንስኻ ማለት እዩ ብዙሕ እዩ ምጉልል ኣኸም የጋጥም እዩ ሓደ ግዜ ማለት ኣብ ዝተፈላለዩ ዓለም ለኻዊ ኢንተርናሽናል ኤርፖርት ኢቭን እንተይተረፈ ማለት እዩ ከምዚ ዓይነት ምስንኻላት ናይ በረራ ምጥዕንቃፋት ገለ ይጋጥም እዮም ግን ሓደ ግዜ ከዓ ሲል ከምዚ ናፍተ በዓል ሲ ኣይትኺድ ዓይነቱ ገለ ብዝመስል መልክዑ ሲል ኣለኩም ሓደ ኣይጠፍንኮ እዚ ኣሎ እዩ ግን ኩል ግዜ ርግዓት ብዝተመልኦ መንገዲ تحت يلكا مانم مخانكا تيتفلت كاسيلكا شتوق يلكا مخاد صبقتي زي فيمس مخانو كو شجرا لا تاتمس نايلو مع انت فيديو بزحت قلدات አለዎ نغره መንገዱ ኸአ ቁም ነገር በጣም ወሰንት ዝኾኑ ቁም ነገር አትውን ዝሓዘ ቪዲዮ ይነር ማለት እዩ ነቀለድና በዋዛም ሲልናሲ ዝኾነ ንዛረበለና ማለት እዩ ናብ ናይሎ مع انت فيديو መሰረት ገይረ ተዛረው ኩሎም ቪዲዮታት እንድሕር ደስ ይሎም ኮይኖም ሳብስክራይብ ምግባርኩም አይትረስዑ ሪቶታትኩም ድማ ሃቡ ነዚ ቻናል እዚ ሓድሽቲ እንድሕር ዳኹምኩም ማለት እዩ ልዋንቅ ንኾነልኩም የዝምን ሰላም ንዓኻትኩም ይኹን ቻው ደህና ቀንዩታ ጉድ ላይት ደህና ሕደርታ ሓዋተይ ማለት እዩ